كاب ستوديو زينا اريتيفي السلام تنا تقبلوا زخركم تعذبتنا كم يتمسي ساعه تاخلون لو مشوا لكاتي تلشن اسان حمشن سدالو زيناتات وشنو صان حزنا لكم قريبنا لنا نمكتالكم خبر زعدم اديب عبدي فلما ارس زينا بمغنيات سرعيد زخري سرحيت فانكل تودبه وددر فرق ماراثون مبرق افريكا لومي تخايدو ኣብ ደብሪን ዝባለጉ አንሰባስ ተዋደደ ሓድሽ ፕሮጀክት ዘረት ቱሪስት ማይን ተመሪቑ በማህበራዊ ስነ ፍልጠት ስልጠኑ ተማሃሮ ኣብ ከባቢኦም ጽላው ተራክ ክህልዎም ኣብ ወንበር ህመማት ፀውዑ ኣብ ዜናታት ወፃኢ ፕሬዝዳንት ማሊ ሰራዊት ሃገሩ በዓይነት መጠንን ምዕባል ለውጡት ይስራሕ ከም ዘሎ ሓቢሩ ኢራን ምስ ኣሜሪካ ዲፕሎማሲያዊ ዝርርብ ከተካየድ ከም ዘይኮነት ኣፍሊጣ ኣብ ብራዚል ብሓደጋታት ዕልቕልቕን ህማም መሬትን ሰብኣውን ዋታውን ክሳራታት ወሪዱ ዝርዝር ዜና ምክንያት ዝኽሪ ስርሒት ፈንቅል ዝተወደበ አትሌታት 4 ሃገራት ተሳትፎ ውድድር ፍርቂ ማራቶን ምብራቅ አፍሪካ ሎሚ ተኻይዱ ጋዜጠኛ ዮናታን ዕቤን ዘዳለዎ ዜናው ጸብጻብ ሚካኤል ሓድጉ ካውርቦይ ድምቀት ፀሓይ እናሓደረ ዝበር ዋናታቱ ዝሕብን ናይ ወለዶታት ታሪክ ዓለም ሰላም ከየበኑ ኣዘ ይከነኣተው እናሳብና ደንበዩ ብርነት እንደዝርሓው بمغنيات زغري مبساسان 5 ዓመት ስርሒት ፈንቅል በሃገራዊ ፌደሬሽን አትሌቲክስ ኤርትራ ዝተወደበ ውድድር ፍርቂ ማራቶን ምብራቅ አፍሪካ ሎም ኣብ ሰዓታት ቅድመ ወትራ ባጽዕ ተኻይዶም ኣብዚ አትሌታት ኤርትራ ኡጋንዳ ኬንያን ደቡብ ሱዳንን ዝተሳትፎ ውድድር ካብ ክልቲኡ ጾታ ብድምር 89 አትሌታት ተሳቲፎም ኣብ መወዳእታ ናይ ደቂ ተባዕትዮ ውድድር ኦሎምፒካዊ አትሌት ሳምሶም ኣማረ ካብ ክለብ ዞባ ደቡብ ንመበል ሳልሳይ ተኸታታሊ ዓመት ቀዳማይ ኮይኑ ክዕወት እንከሎ አትሌታት ኣፈወርቂ ብርሃንን ኡጋንዳዊ ሲላስ ቦሽን ካልኣይን ሳልሳይን ተርታሒዞም ናይ 10 ኪሎ ሜትር ውድድር ካብ ዘካየደ አትሌታት ድማ ዮርዳኖስ ሃይለ ስላሰን ዶልሺ ቶስፉን ካብ ክለብ ደንደን ሚስሪ ምክልኻል ቀዳሚትን ካሊትን አትሌት ማርያ ዓሊ ካብ ክለብ ዞባ ማእከል ድማ ሳልሰይቲ ብምዃን ንውድድርን ዛዚመን ብዘይካዛ ውድድር ፓራኦሎምፒክ አትሌታት ሱባቱ ከሰተ ቴድሮስ አረጋይን ተስፋ ህይወት ተኽለን ካብ ቀዳማይ ክሳብ ሳልሳይ ደረጃ ብምውጻእ ተዓዊቶም ኣብ መወዳእታ ንዑታት ዋንጫን ገንዘባዊ ሽልማትን ኣካየድቲ ኣካላት ድማ ወረቐት ምስክር ተዋሂቡ ካብ 26 ጥሪ ኣትሒዙ ብስፖርታዊ ውድድራት ዝፈልመ መረባት መበሳሳን 5 ዓመት ስርሒት ፈንቅል ብዝተፈላለየ ትሕዝቶ ክሳብ ሰንበት 9 ለካቲት ክቕጽል እዩ ድምቀት ፀሓይ እናሓደረ ዝበር ኣብ ዞባ ደቡብ ቀይሕ ባሕሪ ምርጫ ማሕደር ተኸባቢ ኣካየድ ስራሕና ነባበርቲ ዓድን ምክያድ ምድለዋት ከም ተጻፈፈ ማሕደር ዞባ ሓቢሩ ኣምባሳደር መሐመድ ሰዒድ ማንታይን ኢሪና ብዛዕባ ሓበሬታ ማሕደር ከባብን ዓድን ወሳኒ ማሕደራዊ ቅርፂ ስለ ዝኾነ ነጽፍ ሕዝቢ ዝምረፁ ሓላፍነታውያንን ውፍያትን ክኾኑ ከም ዝግባእ ገሊጹ ነዚ ምርጫ ብዓወት ምስልሳል ኣብ 30 ማሕደራት ከባብን ኣገባባትን መምርሒታትን ምርጫ ዝምልከት ጎስጓሳት ከም ተኻይደ ብምጥቃስ መሰረት ወፂኡ ዘሎ መደብ እቲ ምርጫ ምንኡ ዞባ ራዕታ ካብ 11 ክሳብ 20 ለካቲት ኣብ ማእከል ድንካልያ ካብ 14 ክሳብ 21 ለካቲት ኣብ ደቡብ ድንካልያ ካብ 13 ክሳብ 23 ለካቲት ኣብ 10 ድማ ብ15 ለካቲት ክካየድ ምዃኑ ኣፍሊጦም ጎን ምርጫ ማሕደርቲ ኣካየድ ስራሕና ነባበርቲ ዓድን ኣብ ኩለን ከባቢታት ኣከብቲ ግብሪ ክምረፁ ምዃኖም ዝሓበረ ኣምባሳደር መሐመድ ሰዒድ ኣብ ኩሉ እቲ ዝካየድ መስርሕ ፆታዊ ማዕርነትን ተመረፅቲ ሓላፍነታውያን ምዃኖምን ምርግጋፅ ከም ዘድላ ኣገንዚቦም ኣምባሳደር መሐመድ ሰዒድ ማንታይ ኣብ መወዳእታ ንዝምረፁ ማሕደርትን ኣካየድ ስራሕን ምስ ዕማማትን ሓላፍነትን ስራሕ ምሕደራት ከባቢ ዘላሊ ስልጠና ክወሃብ ምዃኑ ብምግላጽ ህዝቢ ብንቕሓት ኣመሓደርቱ ክመርፅ ኣዘኻኺሮ ኣብ ደብሪ ዝተዋደደ ሓድሽ ፕሮጀክት ቀረብ ጽሩይ ስተማይ ተመሪቑ ወኪል ኢሪና ምብራህቱ ኣሚነን ዘዳለዉ ጸብጻብ ኣማኑኤል ገብራይ ካውርዋይ
ኣብ ደብሪ ንውዘዋል ጓዓን ሰባ ብምትሕባር ህዝቢ መምሕዳርን ክፍለ ሰራዊት 31 ዝተዋደደን ኣስታት 3.6 ሚልዮን ናቕፋ ዝወደን ሓድሽ ፕሮጀክት ቀረብ ጽሩይ ስተማይ ብሰለስተ ለካቲት ተመሪቖም ኣብቲ ናይ መምረቕቲ ስነ ስርዓት ኣካያዲ ስራሕ መምሕዳር ካቢ ደብሪ ዓዲ ሓንስ ኣቶ ኢብ ተክለማርያም ኣብ ዝሃቦ መግለጺ እቲ ፕሮጀክት ምስራሕ 250 ፊስቶ ዝሕዝገኒ ምዝርጋሕ 4.7 ኪሎ ሜትር ዝመሓቱሻን ቦቆታት ምውዳድ ፀሓይ ውፅዓትን ምህናፅ 4 ነቁጣታትን ከም ዘጠቃልል ገሊጾም ኣማሕዳር ንውዛል ጓዓን ሰባ ኣቶ ኣብርሃም ሓጎስ በወገኑ ንዝተኻየደ ውህድ ስራሕ ብምጓዝ እቲ ፕሮጀክት ንዝነውሐ ግዜ ንኸገልግል ነበርቲ ውሕሉል ኣገባብ ኣጠቓቕማ ክዘውትሩ ተላብዮም ኣብ ሚኒስትሪ መሬት ማይን ኣካባብን ዳይሬክተር ጨንፈር ልምዓት ቀረብ ማይ ኣቶ ምስገና ገብረስላሴ ብግሪኡ ቀረብ ማይ ንምሓስን ዝርጊሑ ንምስፋሕን ብደረጃ ሃገር ብዑትቢ ስራሕ ከም ዘሎ ብምጥቃስ ንተራን ኣበርክቶን ነበርቲ ደብሪ ኣመስጊኖም ነበርቲ ኣብ ዝሃቦ ሪኢቶ እቲ ፕሮጀክት ኣብ ርእስቲ ንጸንሐ ጸገም ጽሩይ ስተማይ ምፍትሑ ብጉድለት ጽሬት ማይ ዝስዕብ ዝነበረ ጥዕናዊ ጸገማት ብምውጋድ ኣበርክቶ ከም ዝህልዎ ብምግላጽ ኣባላት ክፍለ ሰራዊት 31 መምሕዳር ንዝገበርዎ ልዑል ኣስተዋጽኦ መጊሶም ኣብ መወዳእታ ኣበርክቶ ንዝገበሩ ኣካላት መንግስቲ ናይ ምስጋና ወረቐት ተዓዲሎም ደብሪ ካብ መቐርካ ንሸነኽ ምብራቕ 3 ኪሎ ሜትር ርሕቓ ትርከብ ኮይና ኣስታት 1,200 ነበርቲ ኣለዋ ኣብ 2024 ኣብ ዞባ ዓዲ ቀይሕ ካብ ዝተተኽለ 316,000 ፈልስታት ኣግራብ እቲ ልዕሊ 80 ሚታዊት ጸዲቑ ኣብ ጽቡቕ ኩነታት ከም ዝርከብ ተገሊጹ ካብቲ ፈልስታት እቲ 248,000 ኣብ 21 ምሕደራት ከባቢ ብኮም 5,800 ድማ ኣብ ትካላት መንግስትና እምነት ቦታታትን ዝተተኽሉ ኮይኑ ብማእኸላይ ገምጋም 79 ሚታዊት ከም ጸደቐ ወኪል በዓል ስልጣን ኣግራብ እንስሳ ዘገዳምን ኣብቲ ዞባ ኣቶ ግርማይ አብርሃ ሓቢሩ ብዘይካዚ ብውልቂ ካብ ዝተተኽለ ልዕሊ 43,000 ብመደብ ክረምታዊ ወፍሪ ተምሃሮ ኣብ ዝተተኽለ ልዕሊ 17,700 ፈልስታት መጠን ምስራቑ 89 ሚታዊት ከም ዝነበረ ብርሂቦም ኣብቲ ዞባ ብሓለዋ ኣከባብን ምግራብን ኣብነታውያን ዝኾና ምሕደራት ከባቢ ተኾንዳዕ መስገሎ ዙላ ኢግላ ሲቢራሶን ዓቢግራትን ከም ዝኾና ጠቒሱ ድማ በብኸባቢኡ ዝተከል ፈልስታት ግቡእ ክንክንን ምክትታልን ክግበረሉ ተላብዮም ኣብ ማሕደራ ከባቢ ኢግላ ኣቶ ዑመር ኢብራሂም በወገኑ ምክትታልን ሓለዋ ኣግራብን ንበዓል ሞያ ጥራይ ዝግደፍ ስለ ዘይኮነ ኩሉ ኣካል ሕብረተሰብ ክሰርሓሉ ኣተሓሳሲቡ በማሕበራዊ ስነ ፍልጠት ሰልጠኑ ተምሃሮ ኣብ ከባቢኦም ጸላው ተራን ኣበርክቶም ክህልዎም ኣብ ወንበር ሕማማትኤ ኣቶ ሳልሕ መዲን ኣብ ዞባ ማእከል ካብ 28 ጥርኽ ሳብ 6 ለካቲት ንሰልጠኑ ተምሃሮ ኣብ ዝሃቦ መግለፂ ኣዘኻኺሮም ሰልጠንትን ባዕሎም ናይ ባህሪ ለውጢ ብምምጻእ ኣብ ምእዛን መሳተኦም ሓላፍነታውያን ኣብ ትምህርቲ ድማ ኣብነታውያን ክኾኑ ከምኡውን ኣብ ማእቶታውን ካልእን መደባት ምንጥፈት ክዋስኡ ክኾኑ ተላብዮም እቲ ስልጠና ሃገርን ሃገራውነትን መንእስያትን ሃገራዊ አገልግሎትን ኣዕኑድ ሃገራዊ ቻርተር ቴክኖሎጂ ሓበሬታ ትርጉም ስነ ሓሳብ ኣምራት ፖለቲካን ፍልስፍና ሃይማኖትን ከምኡውን ታሪክ ሃማማትኤ ዘጠቓለለ ነይሩ ኣብ ዞባ ዓንሰባ ካብ ኩለን ንኡስ ዞባታት ዝተዋፅኡ ተምሃሮ ካልኣይ ደረጃ ናብ ታሪኻዊ ድፍዓት ገንፈሎም ዑደት ኣካይዶም እቲ ብ5 ለካቲት ዝተኻየደን ኣስታት 170 መንእሰያት ዝተሳትፈውን መደብ ትረኻ ብሰብ ውዕሎን መደብ ዋርሳን ዘጠቓለለ ምንባሩ ወኪል ኤሪና ሓቢራ ሓላፍ ጨንፈር ሃማማትኤ ኣቶ ኣዛዝ በርክታብ ኣብ ዘስምዑ ቃል ተምሃሮ ታሪኾም ከም ዝፈልጡ ምግባር ካብቲ ማሕበር ብቐዳምነት ዝሰርሓሉ ዘሎ መደባት ከም ዝኾነ ብምጥቃስ ናብቶም ታሪክ ዝፈጸመሎም ቦታታት ብኣካል በፂሕኻ ታሪክ ብቐረባ ክትፈልጥ ዝያዳ ርባሕ ምዃኑ ገሊፆም ዋና ዳይሬክተር ክፍለ ቱሪዝም ኣቶ ሳልም ዓልቦ ወገኑ መንእሰያት ረዚን ዋጋ ህይወት ከፊሎም ዘምጽኦ ሰላም ንዘለዓለም ተዓቂቡ ንኽነብር ተምሃሮ ነቲ ታሪክን ዝተሓልፈ መሬት ጉዕዞን ብግቡእ ክፈልጥዎ ከም ዘድሊ ብምሕባር ነቲ መደብ ንዝወደቡ ምስጋና ኣቕሪቦም ጅግንነት ዝተፈጸመሎም ድፍዓትና ኣካል ቱሪዝማዊ ጸጋታት ናይ ምዝበላ ኣቶ ሳልም ነቲ ቦታታት ብኣካል ምብጻሕን ምዕዛብን ኣብ ምሁራስ ታሪክ ኣበርክቶ ስለ ዘሎ ብቕጻሊ ክስራሓሉ ተማሕጺኖም ተሳተፍቲ ብግድኦም ከም ዝኣመሰለ መደባት ንኩሉ ዜጋ ብሓፈሻን ተምሃሮ ድማ ብፍላይ ግዳስነቱ ልዑል ስለ ዝኾነ ብስሩዕ ዝውደበሉ ኩነታት ክፍጠር ተላብዮም ድፍዓት ገንፈሎም ካብ 1975 ድሓር ብርቱዕ ውግኣት ዝተኻየደሉ ብፍላይ ኣብ 1976 ልዕሊ 30 መዓልታት ከቢድ ምርብራብ ዝፈጸመሉ ታሪኻዊ ስፍራ ኮይኑ ካብ ንኡ ዞባ ሓመልማሎ ኣስታት 5 ኪሎ ሜትር ርሒቑ ይርከብ ዝኹርኩም ተዓዘብቲ ስዕብ ዜናታት ወፃኢ ደጊምና ንክታልኩም ባህሩ ንዕድም ዜና ወፃኢ
ፕሬዝደንት ማሊ አሲሚ ጎይታ ኣብ 2025 ሰራዊት ሃገሩ ብዓይነትን መጠንን ምዕባል ብዕቱብ ይስራሕ ከም ዘሎ ሓቢሮ ሸመተ ዘመናዊ ኣጽዋር ምሕያል ወታደራዊ መዋቕርን ልምዳትን ገለ ካብቲ መደባት ምዃኑ ፕሬዝደንት አሲሚ ጎይታ ብ6 ለካቲት ምስ ኣዘዝ ሰራዊት ሃገሩ ዝገበሮ ርክብ ኣፍሊጡ ብዘይካዚ ሰራዊት ማሊ ምስ ሰራዊት መሻርክቲ ሃገራት ምዕራብ ኣፍሪካ ዘካይዱ ሓበራዊ ንጥፈታት ከስፍሖ ምዃኑ ገሊጹሎም ማሊ ቡርኪና ፋሶ ኒጀርን ሽብራን ምክላስ ኣብ ዝሓለፈ ዓመት ሓበራዊ ወታደራዊ ሓይሊ ከም ዘቆማ ዝፍለጥ ኮይኑ ኣብዚ ዓመት ልዕሊ 5,000 ኣባላት ዝሓቆፈ ናይ ሓባር ሰራዊት ኣብ ዶባተን ከዋፍራ ከም ተሰማምዓ ይዝከር ዞባ ምዕራብ ኣፍሪካ ብቐንዱ ድማ ዞባ ሳሕል ብሰንኪ ግዳማዊ ምትእታው ኣብ ፀጥታዊ ቅልውላው ወዲቑ ከም ዘሎ ፀብጻባት የረድኡ ኢራን ምስ ኣሜሪካ ዲፕሎማስያዊ ዝርርብ ከተካየድ ከም ዘይኮነት ኣፍሊጣ እዚ ዝተገልጸ ምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢንዱስትሪ ነዳዲ ኢራን ሓድሽ እገዳ ድሕሪ ምጽዳቑ እዩ እቲ ስጉምቲ ብልዕሊ ህዝብን መንግስትን ሃገሩ ፀቕጥን ምፍጣር ዝዓለመ ምዃኑ ዝገለጸ ፕሬዚደንት ኢራን መስዑድ ፐዘሽኪያን መልሰ ግብሪ ከም ዝወሃቦ ኣፍሊጦም ኢራን ንልኡላውነታ ኣብ ሓደጋ ብዘይእቱ መንገዲ ምስ ኣሜሪካ ክትዝተ ከም ትኽእል ክትገልጽ ምጽናሓ ዝጠቐሱ ፀብጻባት እዚ ሓድሽ እገዳ ግና ንዝርብ ዝዓግት ምዃኑ የረድኦም ኣብ 2015 ኣብ መንጎ ኢራንን ኣሜሪካን ትርከበን 6 ሓያላን ሃገራት ኒክሌሳዊ መደባት ኢራን ብዝምልከት ኣብ ስምዕ ከም ተበፅሐ ዝዝከር እዩ እቲ ስምዕ ኢራን ኒክሌሳዊ መደባት ከተጉድል ኣሜሪካ ድማ ብልዕሊ ኣጽኒዓቶ ዘላ እገዳ ከተልዕሎ ዘኽእል እዩ ነይሩ ተኾነ ግን ኣብ 2018 ካብ ትስምዕ ሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቕ ከይትግበር ዓጊታቶ ከም ዘላ መንግስቲ ኢራን ክወግጽ ጸኒሕሎ ኣብ ሰሜናዊ ምብራቕ ብራዚል ብሓደጋታት ዕልቕልቕን ምህማም መሬትን ሰብኣዊ ንዋታውን ክሳራታት ወሪዱ በቲ ተፈጥራዊ ሓደጋ ዛጊት 27 ሰባት ከም ዝሞቱ ዝሓበሩ ሰመዝ ስርሒት ምድሓን ህይወት ብራዚል ዳሃዮም ዝጠፍአ ሓያሉ ካልኦት ብምህላዎም ቁፅሪ ምዉታት ክዛየድ ከም ዝኽእል ኣሚቶም ብዘይካዚ ብሰንኪቲ ሓደጋ ብትሕቲ ቅርፂ ከቢድ ዕንወት ስለ ዝወለዳ ሸሓት ነበርቲ ከም ተመዛበሉ ክፍለጥ ተኻኢሉሎ መንግስቲ ብራዚል በቲ ሓደጋ ኣብ ዝተሃስየ 18 ኣውራጃታት ህፁፅ ናይ እዋን ሓደጋ ድንጋጌ ኣውጅሎ ብራዚል ብሳዕቤናት ክሊማዊ ምዝባል ሕልፈ ካልኦት ካብ ዝጥቃዓ ሃገራት ደቡብ ኣሜሪካ ምዃና ፀብጻባት የረድኡ ኣብ ከባቢ ከተማ ቦነስ አይረስ ኣርጀንቲና ዝርከብ ፈለግ ዛጊድ ጠንቁብ ዘይተነፀረ ምክንያት ሕብሪ ማዩ ናብ ቀይሕ ብምቕያሩ ኣብ ነበርቲ ሻቅሎት ፈጢሮ እቲ ክስተት ካብ ኩባንያታት ዝለሓኸ ቅመማት ዝሰዕቡ ብከላ ክኸውን ከም ዝኽእል ዝኣመቱ ሰብ መዚ ኣከባቢ ኣርጀንቲና ምግፋፍ ዓሳን ሕርሻዊ ንጥፈታትን ንግዚኡ ኩንዘፍ ኣዚዞም ኣለዎም መንግስቲ ኣርጀንቲና ጠንቅቲ ተርእዮ ንፍላጥ ምርመራ ክካየድ ብምእዛዝ ኣብ ልዕሊ ኣተግበርቱ ተሪር ስጉምቲ ከም ዝውሰድ ኣጠንቂቑሎ ኣብቲ ከባቢ ከምዚ ዓይነት ተርእዮ ክጋጥም ናይ ፈለማ ከም ዘይኮነ እዮም ነበርቲ ከተማ ቦነስ አይረስ ዝሕብሩ ዩክሬን ትማሊ 6 ለካቲት ካብ ፈረንሳን ሆላንድን ዝተላኸላ ዝተራቐ ነፈርቲ ኩናት ከም ተረከበት ፕሬዚደንት ቪላድሚር ዘለንስኪ ሓቢሮም ይኹን እምበር ክንደይ ካብተን ነፈርቲ ናብ ዩክሬን ከም ዝኣተዋ ዝኸቦ ሓበሬታ የለን ፕሬዚደንት ዘለንስኪ ተን ነፈርቲ ዓቕሚ ሓይሊ ኣየር ሃገሩ ኣብ ምድንፋዕ ልዑል ተራ ከም ዝህልዎም ብምግላጽ በቐጥታ ኣብቲ ንኣንጻር ሩስያ ዝካየድ ዘሎ ውግእ ክውዕላ ምዃንን ኣፍሊጦም ፕሬዚደንት ፈረንሳይ ኢማኑኤል ማክሮን ኣብ ወርሒ ሰነ 2024 ዩክሬን ነፈርቲ ኩናት ክልእኽ ቃል ከም ዝኣተወ ፀብጻባት ይሕብሩ ملاخ نايزن نفرتين اب يوكرين نتلعل 3 ዓመታት ኣቁፂሩ ዘሎ ኩናት ካልእ ኣንፈት ከትሕዞ ከም ዝኽእል ወታደራውያን ተንተንቲ ከጠንቅቑ ጸኒሖም ንዩክሬን ዝግበር ዘሎ ገዚፍ ወታደራዊ ደገፍ ነታ ሃገር ናብ ፍጹም ዕንወት ዘምርሕን ነቲ ኩናት ካልእ ኣንፈት ዘትሕዝን ምዃኑ እያ ሩስያ እትሕብር ፕሬዚደንት ፓናማ ጆስ ራዋል ትማሊ 6 ለካቲት ኣብ ዝሃቦ መግለጺ ኣሜሪካ ብጉዳይ ተጠቃምነት መትረብ ፓናማን ዘውጻቱ መግለጺ ነጺግዎ ቤት ምሕዳር ኣሜሪካን ንግዳዊ ምራኸብ ሃገሩ ብዘይ ክፍሊት መትረብ ፓናማ ክሓልፋ ምስ መንግስቲ ፓናማ ኣብ ስምዕ ከም ተበጽሐ ይሓቢሮም زمدنا أمريكان بانامان أب حاسوس تمركزو خينو قتل كم زي كل زجلسة بريزيدنت راوال أب كتما واشنطن زركب أمباسادرو نتجوجي حبريتها زنتك ترير سجوم تخوص أتحساسي بوم من محضر بريزيدنت دونالد ترامب باناما بتمترب زحلفا نقداوين مراقبها جرو التخفلو جنزب رتعو خمسة كونه أتمترب دما بتحت السلوات شاينا يود كم زلا يزوجس بزي كازي بريزيدنت ترامب داغماين نفس التندهرم لاسو أمريكان استراتيجيكاوي متر باناما داغماين مقطار سجوم تختوسط كم تخيل بتداغاغامي كأمت أنحيوم إذا خمسيلن كله بريزيدنت باناما جوس راوال هاغرو خاب سمع تبقسو كناتن من قدن چاينا نموزا وقعو سنة كم زغربت بشد شلكاتيت أفليتوم محضر ترامب تلوى چاينا متر باناما درد دحر زغرب لا تاوعيت باناما مس چاينا نسان حسن مع داغماي كم تقم قمويا تقلد زنحان صحافي قدات وزا أمريكا ماركو
ሩቢዮ بخلت لكاتيت ناي مجمرتا ناي وصا عدوتو نا باناما بمكياد مس بريزيدنت هاجر جوس راوال تراخيبو كم زته ذكريو منكس روسيا أوروبا حبرت قبل على دبلوماسيات هاجرو قدا مزت نعت متعطان ملسا قبل 5 سنة تنكيرو منكس روسيا نزمة تنكرتا ذهبه حيال هاجرات أوروبا حبرت قبل على دبلوماسيات روسيا ناي منكس قاسم مجشان قدا خصنعا دليت كم زلون دحري زلحوا حبريتايم أفنيا منيسر قدات وزا روسيا ماريا زاكاروفا ذهبتو مغلزي هاجرا قبل على دبلوماسيات أول هاجرات أوروبا حبرت مساسال قدا خم تصنع حبيرالا نتبل على دبلوماسيات روسيا توتينو زلو قدا بولند هاجرات بالتيك هاجرات نورديك هولندن رومانيان زركبن استات 10 هاجرات كدغفو خلوا جرمن كن كم تقامتو زغلت زلوم أوروبا حبرت مزع 4 لكاتيت قبل روسيا مبل 10 6 زوريا قدا كتصدق تثبيتي جبار أوروبا حبرت دحر مولع كينات يوكرين قبل على روسيا تتغاغامي قداتات كم زتصدقت توسو صبصبات روسياون ملس جبري خم ذهبتلو يردو ኣብ ሰሜናዊ ምዕራብ ናይጄሪያ ብዝርከብ ቤት ትምህርቲ ዝተኸስተ ሓደጋ ባርዕ ብውሕዱ 17 ቆልዑ ከም ዝሞቱ ንሰብ መዝታ ሃገር ምጥቃስ ማዕከናት ዜና ቃሊሕን በታ ሓደጋ ካልኦት 17 ቆልዑ ብከቢድ ቆሲሎም ኣብ ትሕቲ ሕክምናዊ ክንክን ከም ዝርከቡ ዝሓበሩቶም ሰብ መዚ ቁፅሪ ሙታት ክዛየድ ከም ዝኽእል ኣሚቶም ዛጊት ጠንቂ ናይቲ ባርዕ ከም ዘይተነፀረ መርመራ ይካየድ ከም ዘሎን ፖሊስ ናይጄሪያ ኣብ ዘውፅኦ መግለፂ ፍሊጡ ዘሎ ፕሬዚደንት ናይጄሪያ ቦላ ቱኑቡ ብዘጋጠመ ሰብኣዊ ክሳራ ዝተስምዑ حزم بمجلات أبيت تمرتن دحنت قلعو قدام نتيبا كسرحة أتحساسيبه زيناتات المزام أرسال زينة كدقم لكم بمقنيات زخري سرحيت فانقل استودوا وددر فرق ماراتون مبرا أفريقيا لو متخيدو ኣብ ደብሪን ኡዞባሎ ጋዓን ሰባስ ተዋደደ ሓድሽ ፕሮጀክት ቀረብ ጹሪስ ተማይ ተመሪዑ በማሕበራዊ ስነ ፍልጠት ስልጠኑ ተማሃሮ ኣብ ከከባቢኦም ጽላው ተራኽልዎም ኣብ ወንበር ሃማማቴ ፀዊዑ ፕሬዝዳንት ማሊ ሰራዊት ሃገሩ በዓይነት መጠንን ምዕባል ብዕቱብ ይስራሕ ከም ዘሎ ሓቢሩ ኢራን ምስ ኣሜሪካ ዲፕሎማሲያዊ ዝርርብ ከተካየድ ከም ዘይኮነት ኣፍሪቃ ኣብ ብራዚል ብሓደጋታት ዕልቕልቕን ሕማም መሬትን ሰብኣውን ሞታውን ክሳራታት ወሪዱ بارك زخركم تعذبتنا الساعة سجالو زيناتات أبسزاز ملوس لمكتالكم نمسكن بسرف مدباتنا نحن بكم بوغينا